ደሊና እንዲና ኣሕሊፍና ጸላም። ነገር፣ ነገር፣ ወይ ነገር፣ ነብሰላም ዳታ ንባእሲ ሙከር። ሰላም ንዓኻትኩምን ንዓኻትክንን ይኹን ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። መቐለ ሓቂ ተቃልዓላ ብዝብል ኣርእስቲ ዘዳለናልኩም ትሕዝቶ ኢና ንሎሚ ከነቕርበልኩም። ምክትታልኩም እናዓደምና ነዚ ትሕዝቶና እዚ ናብ ካልኦት ኤርትራውያንን ግዱሳት ወገናትን ንኽባጻሕ ብወገንኩም ብዓቢኡ ሳብስክራይብ ክትገብርዎ፣ ሳብስክራይብ ዝገበርኩም ድማ ላይክን ሼርን ብምግባር ናብ ኩሉ ከም ዝበጽሕ ክትገብሩን ንስራሕና ክትሕግዙናን ንላበወኩም። ሕጂ ናብቲ ዘዳለናዮ ትሕዝቶ ንስገር። ሰላም ረጊጹ በትሪ ዝሓሪ፣ ልቡ ዘዕበጠ መዝሙሩ ሓይሊ፣ ኣብታ መጋርያ ክትረኽቦ፣ በቲ ቋንቋ ከተዛርቦ፣ በቲ ቋንቋ። ኣቤት ሮና ገበታ ሆሆ ጨበራ ጥራይ ከማዮ ማርፋ ሰብ ዘተሃንታ ቤቱ ከፍርስ ጥዕና ይብሉ ንዚ ዝነፍስ ጥዕና ይብሉ። ብጅግንነታዊ ታሪኽ ዝተተኽተኸት ሃገርና ኤርትራ፣ ብናይ ዓሰርተታት ኣሽሓት መስዋእትን ድምጽን ህዝቢ ኤርትራን ደቁን ዝቖመት ስለ ዝኾነት፣ ነዛ ሃገር እዚኣ ንዘንተ ዕለት ከም ልኡላዊት ሃገር ተሓፊራን ተኸቢራን ክትነብር፣ ደሞምን ረሃጾምን እናፍሰሱ ዝሕልውዋን ምዑታት ደቂ ኣለውዋ። እዚ ድማ ከም ሰንሰለታዊ ታሪኽ እናተወራረሰ ዝኸይድ መለለዪ ህዝቢ ኤርትራ እዩ። ስለ ዝኾነ፣ ኩሉ ግዜ ንሃገርና ክንሕልዋ፣ መዓልታዊ ድማ ንኹሉ እንተታት ድሉዋት ክንከውን ከም ዘለና ርዱእ እዩ። ክቡራትን ክቡራንን ተኸታተልትና፣ እዚ ቀዋምን ከም ርዱእን ኤርትራዊ መትከል ወሲድና፣ ሕጂ ናብቲ ቅድሚ ገለ ዋርሕ ጭፍራ ወያነ ዝብሎ ዝነበረን ዝኾኖን ክንኣቱ ኢና። ጃንዳ መለሊት ቅድሚ ሰለስተ ኣርባዕተ ዋርሕ እንታይ ይብል ነበረ? ሕጂኸ እንታይ ረኸበን ፈየደን? ነስተብህል ዶ ኣለና? ሳልሳይ ዕንደራ ጭፍራ ወያነ ክብገስ እንከሎ፣ መራሕቲ ናይቲ ጭፍራን ኣሸቀልቱን ቅድሚ ሰለስተ፣ ኣርባዕተ ወይ ሓሙሽተ ዋርሕ ኣቢሉ እንታይ ዘይበሉን እንታይ ዘይፈከሩን? ከም ፈኸሮኦም እንተዝኸውን ነይሩ፣ ክልቲኦም መንግስታት፣ ማለት መንግስቲ ኤርትራን ፌደራል መንግስቲ ኢትዮጵያን ህዝብታቶምን ሎሚ ፋሕ ብትን ኣትይዎም ምኾነ። እዞም ሕፍር ዘይብሉ፣ ቁሩብ እውን ሕንከት ዘይስምዖም፣ ዓይኖም ብጨው ዝሓጸቡን ጭፍራ ማለሊት፣ ኣብቲ እዋን እቲ ክሳብ ዓንቀርና እኽሊ ረድኤት ኣእቲና ኣለና፣ ክንዲ ዝኣኽለና ኣጽዋር ዓጢቕና ኣለና፣ ብማዕበል ኣብ ውዑይን ዝሑልን ዝኣቱ ነቕ ዘይብል ድሉው ዝኾነ ናብ ሚልዮን ዝገማገም ሰራዊት ኣሰልጢንና ኣለና፣ ወልቃይትን ባድመን ራያን ሕጂ ሕጂ ብቕልጽምና ኣብዛ ኢድና እናበሉ ክግዕሩን ዘሳሲኦም ማዕከናት ዜና ድማ ነዚ ታህዲድ ብተደጋጋሚ ብምቅላሕ እዝኒ ሰብ ከጽምሙ ናይ ትማሊ ተዘክሮ እዩ። በዚ ታህዲድን ዳንኬራን ተሰንዩ ድማ ጭፍራ ማለሊት ብመሬት ኣምሓራ ሓደ ክብሉ እቲ ልሙድን ኣሸቀልቶም ሃገራት ምዕራብን ዝባርኹሎም ሳልሳይ ዕንደራ ወራሮም ጀሚሮሞ። ክሳብ ኣፍደገ ወልድያ ናይ ክልል ኣምሓራ ከኣ በጺሖም። ብዶብ ኤርትራ እውን ኣንጻር መንግስትን ህዝብን ኤርትራ ብምንቃድ ናብ ውሽጢ ኤርትራ ዞባ ጋሽ ባርካ ብምእታው ናይ ሑመራ ኮሪደር ንምኽፋት ተደጋጋሚ ፍሹል ፈተነ ኣካይዶም እዮም። እንታይ እሞ፣ በቲ ይኹን በቲ ኣብ ዝወፈርሉ ምስ ተደሰቑ ንእለቱ ከም ቀደሞም ነቲ ኣእዛን ህዝቢ ዓለም ዘጽምም ኣውያቶም ደርጒሖሞ። ብኸምዚ እናተቐርሰሙ ኣስታት ሰለስተ ዋርሕ ንዕሸላት፣ መንእሰያትን ሽማግለታትን ትግራይ ብዘይ ዕረፍቲ ከም ቀሸም ኣብቲ ንምርኣዩ እውን ዘስካሕክሕ ማዕበላዊ ውግኣት ብተደጋጋሚ ብምእታው ኣደዳ ሞትን ምቁራጽ ኣካላትን ገይሮሞም እዮም። ሎሚ ኣብ ከተማ መቐለ ናይ ክልል ትግራይ ክትኣቱ እንከለኻ እልቢ ዘይብሎም ሓሓደ መሓውሮም ዝተቖርጹ ገለ ድማ ብዓረብያ ስንኩላን ዝኸዱ መንእሰያትን ሰብ ማእከላይ ዕድመን ንኣሽቱን ምርኣይ ልሙድ ተርእዮ ኮይኑ ኣሎ። ኣብ ወጻኢ ዝነብሩ ትግራይ ትስዕር እናበሉ ዝግዕሩ ዝነበሩ ዲያስፖራ ትግራይ ድማ ናብ መቐለ ይኹን ካልኦት ከተማታት ትግራይ ምድዋል ብፍርሒ ተሸቑሪሮም ኣለዉ። ከምቲ ኣብ ዝተፈላለያ ማዕከናት ዜና ወጺኦም ዝብልዎ ዘለዉ ድማ ከይንድውል ፈሪህና። ገለ ካባና ጨኪኖም ዝደወሉ እንተኾኑ እውን፣ ሓውኻ ምስ ወያነ እናፈከረ ምስ ወፈረ ኣይተመልሰን። ደቂ እገለ እውን ከምኡ ዝብል መልሲ እዩ ዝረክብ ዘሎ ዲያስፖራ ትግራይ። ኣነስ ኣብ ግንባር ወፊሩ ዝተመልሰ ሓወይ ወይ ሓብተይ ረኺበ፣ ወይ ወዲ ሓወቦይ ወዘተ ረኺበ ዝብል የለን። እንትርፎ ኣዝዮም ውሑዳት ዕድለኛታት። ወዮም ኲናት ባህላዊ ጸወታና እዩ እናበሉ ብምትላል ጃንዳ ጭፍራ ዝወፈሩ ኣጉባዝን ጎራዙን ኮተቴን ሽማግለን ትግራይ ሎሚ ክልተ ምርኩስ ሒዞም ክቑዝሙን መዛንኦም ኣብ ዓውደ ኲናት ኣብ ቅድሚ ዓይኖም ብኸቢድ ብረትን ድሮንን ክጽጥሑን ሓንቲ ከየፍረዩን ክጠፍኡ እንከለዉ ቅጅል እዩ ዝብሎም ዘሎ። ድሮ ድማ ክቑዝሙን ብኻ እግረይ ናብ ዝመርሓኒ ጠፊኤ። ዓኽ! መራሕቲ ወያነ ናይ ኢድኩም ኣይትስኣኑ ክብሉ ጀሚሮም ኣለዉ። እዚ ገለ ካብቲ ኣብ መቐለን ካልኦት ከተማታትን ትግራይ ዝረአን መዓልታዊ ዝዝረብን ኮይኑ ንረኽቦ። እዞም ደም ድራሮም ስሱዓት መራሕቲ ጭፍራ ወያነ፣ ደም ትግራዋይ ዘይንታዮም ግዲ ኮይንዎም፣ ብኹሉ ግንባራት ኣብ ዝወልዕዎ ኣዝዩ ዘስካሕክሕን ህልቂት ሰራዊቶም ዘኸተለን ውግኣት፣ ኲናት ካብ ምባል ህልቂት ምባሉ ዝቐልልን ድሑር ስልቲ ዝተላበሰ ውግእ፣ ልዕሊ 600,000 መንእሰያት ትግራይ እዮም ብዝወሓደ ገምጋም የህሊቖም ዘለዉ። ነዚ ቁጽሪ ገሊኣተን ትካላት ክሳብ 1 ሚልዮን ዘደይባ እውን ኣለዋ። ኣብዚ ናይ ሳልሳይ ዕንደራ ናይዚ ጭፍራ፣ ካብቲ ናይ ዝሓለፈ ክልተ ዕንደራታቶም ዝኸፍአ ምድሳቕ ስለ ዘጓነፎም፣ ሓይሎም ተጸንቂቑ፣ ከም ሕሱም ተዳቒቖምን ከም ጭፍራ ሰራዊት ኣብቂዖምን ኣለዉ። ኣብቲ ዝድሰቕሉ ዝነበረ እዋን፣ ከምቲ ኩሉ ግዜ ብኸቢድ ክዝበጡ እንከለዉ ዝብልዎ፣ መውጽኢት ኣፎም ሃገርና ኤርትራ እያ እትኸውን። ሳልሳይ ዙርያ ዕንደራ ወያነ ከም ዝሓለፈ ሃቐነታት ፋይድኡ ህልቂት ምስ ኮነ፣ ኣንጻር ኤርትራ ዝካየድ ዘመተ ድማ ብኹሉ እናዓረገ ክመጽእ ጸኒሑን ኣሎን። ኣብቲ ፈለማ እዋን ምንቅስቓስ ሰራዊት ኤርትራ ንከታተሎ ኣለና፣ ንኹንኖ። ህላወ ሰራዊት ኤርትራ ብሳተላይት ተረጋጊጹ፣ ሓይሊ ኣየር ኤርትራ ኣብዝን ኣብትን ደብዲቡ፣ ኤርትራ ብኸበድቲ ጽዋር ደብዲባ፣ ኤርትራ ኣብ ከምዚ ዝተባህለት ዓዲ ብምድብዳብ ሰለማውያን ሰባት ኣህሊቓ፣ ኣራዊት ሰራዊት ኤርትራ ጂኖሳይድ ፈጺሙ፣ ወዘተ ወዘተ እናበልካ፣ ኣብ መወዳእትኡ ድማ ሰራዊት ኤርትራ ካብ ትግራይ ይውጻእ ምባል ልሙድን ዝደጋገም ሓሶትን ናይ ወያነን ናይ ኣሸቀልቱ ሃገራት ምዕራብን ኣውያት እዩ ነይሩ። ሰራዊት ኤርትራ ንዓንዳርን ክወርር ንዝተበገሰን ሓይሊ ብጸረ መጥቃዕቲ ኣብ ቆፍኡ እውን ከይተረፈ ብምእታው ኣደብ ክገብር ጥራሕ ዘይኮነስ ከም ዝለምስ ገይርዎ ኣሎ። ሰራዊት ፌደራል ኢትዮጵያ ብድሮንን ካልእ መሳርሒታት ኲናትን ገይሩ ነቲ ሽሾ ጭፍራ ማለሊት ብኸቢድ ክድክሮ እንከሎ እውን በቲ ማህረምቲ ሸውዓተ ሰይጣውንቲ ምስ ተራእይዎ ብድሕሪኡ እቲ ጭፍራ ሰራዊት ኢትዮጵያ ዘይኮነስ ሰራዊት ኤርትራ እዩ ኣብ ኣእምሮኡ ዝሰኣሎ። ሽዑ እዚ ዘይበሃል ሓሶትን ጠቐነን ኣብ ልዕሊ ኤርትራ ምስ ናይ ደገ ደገፍቱን ኣሸቀልቱን እናተናበበ ምስ ገዚፍ ኣውያቱ ይዝርግሖ። ማዕከናት ዜና ሃገራት ምዕራብ ነዚ ኣብ ሓሶት ዝተመርኮሰ ውጨጫ ናይ ጭፍራ ብ10 ዕጽፍታት ገይረን እየን ዘድምቕኦ። በቲ ይኹን በቲ ግን ከምቲ እቲ ጭፍራ ኲናት ክውልዕ እንከሎ ዝተባህለ ንጭፍራ ማለሊት ካብ መቓብር ከድሕኖ ዝኸኣለ ምድራዊ ሓይሊ ኣይነበረን። ኣብ ልዕሊ ኤርትራን ሰራዊታን ብጭፍራ ወያነ ኣሸቀልቱን መጋበርያ ማዕከናት ዜና ምዕራብን ዝዝረብን ዝጋዋሕን ዝነበረ ሓሶት ድማ ነበርቲ ከተማታት ሽሬ፣ ኣክሱም፣ ዓድዋን ካልኦትን ሓሶት ምዃኑን ጸገሞም ጭፍራ ማለሊትን ዓሳክሩን ምዃኖም ክምስክሩ ጀሚሮም ኣለዉ። ብኻልእ ሸነኽ፣ ከተማ መቐለን ካልኦት ከተማታት ክልል ትግራይን እቲ ብዕንደራ ዝተወልዐ ኲናት ኣማኢት ኣሽሓት ደቆም ከም ዝበልዐን ዝተረፉ ሰብ ምርኩስ ስንኩላን ኮይኖም ከም ዝተመልስዎምን ብዓይኖም ስለ ዝረኣዩ እቲ ሓቂ ምዝራብ ጀሚሮሞ ኣለዉ። ካብ ሓንቲ ትግራወይቲ ስድራ ክልተ ሰለስተ ደቃ ምስኣን ሎሚ ኣብ ትግራይ ከም ንቡር ተወሲዱ ኣሎ። ወደይ፣ ጓለይ ኣይተመልሱን፣ ናትካኸ ዝብል ጥራሕ እዩ ዝስማዕ ዘሎ። ገና እቲ ቃንዛ ብሕጂ እዩ ንህዝቢ ትግራይ ዝመጾ ዘሎ። እዝስ ኣብ ምንቲ ምንታይ ክበሃል ይከኣል? ነገር፣ ነገር፣ ወይ ነገር፣ ነዚ ክትሓልም ዶ እታ ደቂስካ ሕደር። ነገር፣ ኣብኣ ትደዮ ትንዕ ዝበላ ኣብኣ ትደዮ። ኣሽንኳይ ሎሚ ምስ ናጽነታ ትቐደም እኳ ብድል መኪታ ግደፍ ሓራሚ ዘሰናኽላ ኣብኣ ትደዮ ትንዕ ዝበላ ኣብኣ ትደዮ። ግደፍ ሓራሚ ዘሰናኽላ ኣብኣ ትደዮ ትንዕ ዝበላ። መን ከም ፍረላ ጽንጽያ ዓይና ዕድመ ንደቃ ይመን ጅግና። መን ከም ፍረላ ጽንጽያ ዓይና ዕድመ ንደቃ ጅግና ንጅግና። መን ከም ፍረላ ጽንጽያ ዓይና ዕድመ ንደቃ ጅግና ንጅግና። ኣብታ መጋርያ እኻ ትረኽቦ በቲ ቋንቁኡ ከተዛርቦ። ኣብታ መጋርያ እኻ ትረኽቦ በቲ ቋንቁኡ ከተዛርቦ። መን ከም ፍረላ ጽንጽያ ዓይና ዕድመ ንደቃ ጅግና ንጅግና። መን ከም ፍረላ ጽንጽያ ዓይና ዕድመ ንደቃ ጅግና ንጅግና። ግደፍ ሓራሚ ዘሰናኽላ ኣብኣ ትደዮ ትንዕ ዝበላ። ክቡራትን ክቡራንን ተኸታተልትና፣ እዞም ንቐርኒ ኣፍሪቃ ኣውራ ድማ ንኢትዮጵያን ኤርትራን ሰላም ከሊኦመን ዝጸንሑ ጭፍራ ወያነን ኣሸቀልቱን ዒግታ ፕሮፓጋንድኦም ባህርያውን ሕጋውን ጉዳያት ስለ ዝዕብልኾ፣ ብዛዕባ ህዝብን መንግስትን ኤርትራ ገለ ሓቅታት ምዝኽኻር ኣገዳሲ እዩ። ከምኡ ስለ ዝኾነ፣ ንገለ ካብቲ ሓቅታት ንሕጂ ንምዝኽኻር ክጠቓቕሰልኩም። ምድግጋሙ እውን ብዝያዳ ክንዝክሮ ይሕግዘና እዩ። ህዝቢ ኤርትራ ዘይናቱ ዘይደሊ፣ ዓመጽን ጎነጽን ዘይፈቱ፣ ኣዝዩ ሰላማዊ ህዝቢ እዩ። እንተኾነ፣ ኣብ ዝሓለፈ 80 ዓመታት ፍጹም ኣንጻር ባህርያቱ ዝኾነ ዓመጽን ወራራትን ስለ ዝገጠሞ፣ ሰለስተ ወለዶታት ኤርትራ ኣብ ኲናት ርእሰ ምክልኻል ክጽመዱ ተገዲዶም እዮም። ህዝቢ ኤርትራ ኣብ ታሪኹ ድሕነቱ ክከላኸል እምበር፣ ከጥቅዕ ወይ ንኻልኦት ክወርር ተራእዩን ተሰሚዑን ኣይፈልጥን እዩ። ባህሪኡ እውን ኣይኮነን። መግዛእቲ ካብ ኣፍሪቃ ኣብ ዝተዘርዘረሉ እዋን፣ ህዝቢ ኤርትራ ናጽነቱ ክረክብ መሰሉ እናኾነ፣ ንግሎባዊ ስትራተጂ ርእሰ ሓያል ሃገር ኣሜሪካ ተባሂሉ ብስማዊ ፈደሬሽንን ጎበጣን ንዳግማይ መግዛእቲ ተፈሪዱ። ህዝቢ ኤርትራ ነዚ ዓመጽ እዚ ፈለማ ብሕጋውን ሰላማውን ኣገባብ እዩ ተቓዊምዎ። ሰማዒ እዝንን ቦቕቧቕ ልብን ግን ኣይረኸበን። በዚ ድማ ናይ ርእሰ ምክልኻል መሰሉ ተጠቒሙ ንናጽነቱ ዕጥቃዊ ቃልሲ ኣበጊሱ። ህዝቢ ኤርትራ ንናጽነቱ እናተቓለሰ እውን እንተኾነ፣ ጉዳይ ኤርትራ ብሰላማውን ሕጋውን ኣገባብ ክፍታሕ ደጋጊሙ ካብ ምጽዋዕ ኣይተቖጠበን። ህዝባዊ ግንባር ሓርነት ኤርትራ ኣብ ሕዳር 1980 ዓመተ ምህረት ዘቕረቦ እማመ ረፈረንደም ድማ ሓደ መርኣያ ናይዚ እዩ። እዚ እውን ብማሕበረሰብ ዓለምን ሓያላት ሃገራትን ኣይተሰምዐን፣ እዝኒ እውን ኣይሃብኦን። ህዝቢ ኤርትራ መሪር መስዋእቲ እናኸፈለ ቃልሱ ቀጺሉ። ኣብ መወዳእታ ድማ ንዕንደራ ገዛእቲ ኢትዮጵያን ዘረያቶምን ኣላሽ ኣቢሉ፣ እዚ ዓቃል ህዝቢ እዚ፣ ህዝቢ ኤርትራ፣ ብቕልጽሙ ኣኽሊል ሓርነቱ ደፊኡ። ህዝቢ ኤርትራ ናጽነቱ ብደሙ፣ ኣዕጽምቱን ድምጹን ምስ ኣረጋገጸ፣ ምሉእ ብምሉእ ኣቓልብኡ ናብ ዳግመ ህንጻ ሃገር እዩ ኣንፊቱ። ይኹን እምበር፣ ዘራጊ እንከሎ ጽሩይ ማይ ስለ ዘይስተ፣ 7 ዓመታት ናጽነት ከየስተማቐርና፣ ጭፍራ ማለሊት ብድፍኢት ኣሸቀልቶም ኣንጻር ፈታዊኡን ደጋፊኡን መንግስትን ህዝብን ኤርትራ ኲናት ከፊቱ። ምኽንያትን ምስምስን ኣመሉ ስለ ዝኾነ፣ ነቲ ኲናት ኣብ ልዕሊ ኤርትራ ዝኸፈቶ እውን ምስምስ ኣይሰኣነሉን። ኣብ ግንቦት 1998 ብዶብ ኣሳቢቡ ኣብ ልዕሊ ኤርትራ ዝተኣወጀ ኲናት ጭፍራ ወያነ፣ ዕላምኡ ሓይልታት ምክልኻል ኤርትራ ደምሲስካ ኣስመራ ብምእታው፣ ናይ ወያነ ወኪል መንግስቲ ቂምካ ሓንቲ ትርጉም ህላወ ዘይብላ ኤርትራ ክውን ምግባር ምንባሩ ሰነዳት ናይቲ ጭፍራ ባዕሉ ዝምስክሮ እዩ። ህዝቢ ኤርትራ ድማ ሕጋዊ ናይ ርእሰ ምክልኻል መሰሉ ተጠቒሙ ነዚ ደግሲ እዚ እውን ብጅግንነት እዩ ኣበርዒንዎ። ወያነ ካብ ስልጣን ድሕሪ ምብራሩ ኣብ 2020 ሰላምን ምሕዝነትን ኤርትራን ኢትዮጵያን ብዘይተዋሕጠሎም ወገናት ተተባቢዑ ዝኣጎዶ ሓዊ፣ ዕላምኡ 80 ሚእታዊት ኣጽዋር ኢትዮጵያ ዝዓጠቐ ሰሜን እዝ ብቓጻ ኣጥቂዕኻ፣ ኣጽዋሩ መንዚዕኻ፣ ናብ ኣዲስ ኣበባ ብምግስጋስ መንግስቲ ምግልባጥ፣ ድሕሪኡ ድማ ንኤርትራ ምውራር ምንባሩ ምስጢራዊ ሰነዳት ናይቲ ጃንዳ ኣቃሊዕዎ እዩ። ኣብቲ እዋን እቲ ጭፍራ ወያነ ዓጢቕዎ ብዝነበረ ዘመናዊ ኣጽዋርን መሳርሒታት ኲናትን ኣብ ኤርትራ ብሚሳይል ክውቃዕ ዝተሓስበ ልዕሊ 100 ዒላማታት ነይሩ እዩ። ብዘይካቲ ወተሃደራዊ ቦታታት፣ መደበር ሓይሊ ኤሌክትሪክ ኤርትራ፣ ሲቪላዊ መዕርፎ ነፈርቲ ኣስመራን ባጽዕን፣ ክልቲኡ ወደባት ኤርትራ፣ ኮታ መትኒ ቁጠባን ካልእ ማሕበራውን ቁጠባውን ንጥፈታት ኤርትራ ዝካየደሎም ቦታታት ብጭፍራ ማለሊት ብሚሳይላት ክድምሰሱ ተወጢኑ ነይሩ እዩ። ኣብ ኣስመራን ካልእ ከባቢታትን ኤርትራ ድማ እቲ ጭፍራ ኣብ 2020 ብዙሕ ሚሳይላት ተኲሱ እዩ። ከምቲ ሕልሙ ደኣ ኣይኮነሉን እምበር፣ ንገለ ሲቪላውያን ዜጋታትና ቀቲሉን ኣሰንኪሉን እዩ። ቅድሚ እዚ ግን ሰላም ክግበር ከም ዘለዎን ኤርትራን ኢትዮጵያን ኣብ ሰላም ኣትየን ስለ ዘለዋ፣ ዶብ ኤርትራ ብመሰረት ኮሚሽን ዶብ ኤርትራን ኢትዮጵያን ኣብ ሚያዝያ 2002 ዝወሰኖ ክትግበር፣ ወያነ ድማ ነዚ ዝተፈረመ ናይ ምሕዝነትን ሰላምን ውዕል ኣብ ምትግባሩ ከይዕንቅጽ ተነጊርዎ እዩ። ነዚ ንምትብባዕን ህዝብታት ኤርትራን ትግራይን ካብን ናብን ኤርትራን ትግራይ ብዘይ ወረቐት ንልዕሊ 100 መዓልታት ብናጻ ክመላለሱ እውን መራሕቲ ኤርትራን ኢትዮጵያን ወሲኖም ኣብ ተግባር ኣውዒሎሞ እዮም። መራሕቲ ጭፍራ ወያነ ግን ነዚ ሰናይ ተበግሶ እዚ ከም ጽቡቕ ኣጋጣሚ ንሕማቕ ተንኮላቶም ብምውሳድ ኣብ ውሽጢ ኤርትራ ብምእታው ስለያውን ጸጥታውን ስግኣት ክፈጥሩን ነቲ ዝተፈጥረ ናይ ሰላም ሃዋሁ ንምትዕንቓፉ ተጠቒሞምሉ። ኣብ ዶባት ኤርትራን ትግራይን ንዝነበረ ሰራዊት ሰሜን እዝን ኣጽዋሩን ካብ ትግራይ ከይወጽእ፣ ኣብ ጽርግያ ቆልዓ ሰበይትን ሽማግለታትን ከም ዝጥጥሑን ነቲ ሰራዊት ሰሜን እዝ ናብ ካልእ ከባቢታት ኢትዮጵያ ንዝነበረ ጸጥታዊ ሽግር ንኸይፈትሕ ከልኪሎሞ እዮም። እዚ መን ይርስዖ? ከልኪሎሞ ጥራሕ ዘይኮነ ግን ድሕሪ ገለ ዋርሕ ብቓጻ ብፍሉይ ሓይልታት ጭፍራ ወያነን ምልሻታት ሰራዊቱን ብ4 ሕዳር 2020 ነቲ ን20 ዓመታት ዝሓለዎም ሰራዊት ሰሜን እዝ ብድቁሱ ብምሕራድ ኣጽዋሩ ሰሊቦሞ። ካብዚ ዝዓቢ ክሕደት እንታይ ኣሎ? ኣይጸንሑን ድማ ካብቲ ዝነጠቕዎ ሚሳይል ናብ ኤርትራ ወርዊሮም። ቅድሚ እዚ ፍጻመ እዚ ግን ወተሃደራዊ ምቅርራብ ወያነ ስውር ስለ ዘይነበረ፣ ፕሬዚደንት ኢሳያስ ኣፈወርቂ መስመር ኦም ሓጀር ሑመራ ኣብ ዝተኸፍተሉ ዕለት፣ ማለት ኣብ ፈለማ ናይ 2020 ኲናት ዘዋጽእ ከም ዘይኮነ ንመራሒ ናይቲ ጃንዳ ብዘይሕብእብእ ብቓልዕን ብግልጽን ሓቢርዎ እዩ። እንተኾነ ድርኺት ናይ ደገ ሓይልታት ቀሊል ስለ ዘይነበረ ዕንደራ ናይቲ ጭፍራ ኣይተረፈን። ምስ ግጭት ትግራይ ተኣሳሲሩ ኣብ ዝሓለፈ ክልተ ዓመታት ኣብ ልዕሊ ኤርትራ ዝዘነበ እልቢ ዘይብሉ ናይ ምስይጣን ዘመተ፣ ክስታትን ውሳነታት እገዳን እምበኣር ቀንዲ ዕላምኡ ንህዝብን መንግስትን ኤርትራ ኣርዒድካ ሕጋውን ባህርያውን ናይ ርእሰ ምክልኻል መሰሉ ከይጥቀም ኣእዳዉ ንምቕፋድ እዩ ነይሩ። ህዝብን መንግስትን ኤርትራ ግን ብመከራን መግዛእትን ዝተሳሕሉን ንውዲታትን ተንኮላትን ሃገራት ምዕራብ ካብ ጽፍሪ እግሩ ክሳብ ጸጉሪ ርእሱ ስለ ዝፈልጥ ናብ ርእሰ ምክልኻል እዩ ወትሩ ዘተኩር። ከም ዝፍለጥ ርእሰ ምክልኻል ተፈጥራዊ ግብረ መልሲ ኣብ ርእሲ ምዃኑ ዓንቀጽ 51 ቻርተር ውድብ ሕቡራት ሃገራት እውን ዘፍቅዶ ሕጋዊ መሰል ናይ ህዝብታት እዩ። ስለ ዝኾነ ድማ ከም ዝኾነት ሃገር እትገብሮ ኤርትራ እውን ዶባታ ንዝደፈረ ጸላኢ ክትቁሽምዶ ዓንቀጽ 51 ቻርተር ውድብ ሕቡራት ሃገራት ዘፍቅደላ መሰላ ምዃኑ ምዝካሩ ኣገዳሲ እዩ። በዚ መሰል እዚ ድማ ልኡላውነታን ህላውነታን ንምርግጋጽ ንምሕላውን ስጉምቲ ክትወስድ መሰላ እዩ። ከምኡ ስለ ዝኾነ ድማ ከምቲ ፕሬዚደንት ኢሳያስ ኣፈወርቂ ዝበሎ ልኡላውነታ ንምኽባር ነቲ ተሃንዲዱ ክወርር ዝመጸ ሰራዊት ጭፍራ ኣደብ ጥራሕ ዘይኮነ ብጸረ መጥቃዕቲ ሓይልታት ምክልኻል ኤርትራ ከም ዝለምስ ኮይኑ ኣሎ። ድሕሪ እዚ ምልማሱ ድማ እዩ ከይፈተዉ መራሕቲ ጭፍራ ማለሊት ዝተረፋ ቁሩብ ቁራቦ ኣጽዋሮምን ስሪኦምን ክፈትሑን ከም መንግስቲ ኣብ ትግራይ ከብቅዑ ምዃኖምን ኣብ ፕሪቶርያን ናይሮብን ዝፈረሙ። ሕጂ ይኹን ንዝመጽእ ርእስኻ ናይ ምክልኻል መሰል ተጠቒሙ እዚ ዝተዳቐቐ ጭፍራ ይኹን ካልእ ጽንጽያ ዓይኒ ናይ ኤርትራ ንዘንፍር በዚ መሰል እዚ ናይ ውድብ ሕቡራት ሃገራት ተጠቒሙ ኣብ ሕቑፊ ህዝቡ ዝማሙቕ ሓይልታት ምክልኻል ኤርትራ ልኡላውነትን ሓድነታዊ ግዝኣተ ኤርትራን ንምኽባር ዘየዳግም ስጉምቲ ከም ዝወስድ ክፍለጥ ይግባእ። ኤርትራ እዚ መሰል እዚ ብዝኾነ ምግብዕባዕ ኣሕሊፋ ሸለል ዘይትቦን ኣሕሊፋ ዘይትህቦን መሰላ እዩ። በዚ መሰላ እዚ ድማ ወትሩ ንጸላእታ ምስ ሰዓረት እያ። ምኽንያቱ ኩሉ ግዜ ካብ ወረርቲ ክትከላኸል እምበር ኤርትራ መሬት እንዳማታ ወሪራ ስለ ዘይትፈልጥ። ህዝብን መንግስትን ኤርትራ ናቶም ጭራም መሬት እውን ትኹን ኣይህቡን እዮም። እንዳማቶም ድማ ጭራም ዘይደልዩ ወራዙትን ምዕቡላትን እዮም። ንዓና ንኤርትራውያን ሃገርና ኤርትራ ኣዝያ እኽልቲ፣ ምልእቲ፣ ምችእትን ምቅርትን እያ። ኤርትራ ንዓና እያ ተፈጢራ። ንሕና ኤርትራውያን ድማ ንኤርትራ ኢና ተፈጢርና። ናብ ካልእ ዘጠምት የብልናን። ጸጋ ኤርትራ ንኤርትራውያን መሊኡ ዝፈስስ እዩ። ክብርን ሞገስን ሃገርና ኤርትራ ተሓፊራን ተኸቢራን ንኽትነብር ንዝገበረ ሓይልታት ምክልኻል ኤርትራ ይኹን። ዓወት ንሓፋሽ። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ናይ ሎሚ ትሕዝቶና ኣብዚ ተፈጺሙ ኣሎ። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሳብስክራይብ፣ ሸርን ላይክን ምግባር ኣይትዘንግዑ። ኣብ ዘዘለናዮ ንኹላትና ሰላም ይሃበና። ዓወት ንሓፋሽ።